ብላ ትሮፒካለ ኣሚሳ ቦንጎ ኣብ ዝፍለጥ ዙር ጋቦን 2015 ትሳተፍ ዘላ ሃገራዊት ጋንታ ኤርትራ ካልኣይ ደረጃ ሒዛ ውድድራ ትቕጽል ከም ዘላ ወግዓዊ መርበብ ሓበሬታ ናይቲ ውድድር ሓቢሩ። ኣብዚ 15 ሃገራውያን ጋንታታትን ዓበይቲ ክለባትን ዝሳተፍኦ ዘለዋ ውድድር ንተቐዳደምቲ ተስፎም ዑቕባማርያም፣ መርሃዊ ጎይትኦም፣ ዳንኤል ተኽላይ፣ ኤልያስ ኣፈወርቂ፣ መትከል ኢዮብን ሜሮን ተሾመን ኣሰሊፋ ዘላ ሃገራዊት ጋንታ ኤርትራ ንሃገራዊት ጋንታ ሞሮኮ ተኸቲላን ብ11 ካልኢት ጥራይ ድሒራን እያ ካልኣይ ደረጃ ሒዛ ዘላ። እዚ ከምዚ ኢሉ እንከሎ፣ ትማሊ ብዝተኻየደ ሓምሻይ መድረኽ ናይቲ ውድድር ተቐዳዳማይ ክለብ ብሪታን ሌሼ ኢንቫይሮንመንት ሁታሮቺ ተዓዊቱሉ። ኣብዚ ካብ ላምባሬን ክሳብ ካንጎ 145 ኪሎ ሜትር ዝሸፈነ ውድድር ኤርትራውያን ተቐዳደምቲ ኤልያስ ኣፈወርቂ ታሽዓይ፣ ሜሮን ተሾመ መበል 12፣ መኽሰብ ደበሳይ መበል 15፣ ዳንኤል ተኽላይ መበል 18፣ ተስፎም ዑቕባማርያም ድማ መበል 23 ደረጃ ሒዞም። ብድምር ግዜ ናይ ሓሙሽተ መድረኻት ቱኒዝያዊ ቺቲዮ ራፊ ካብ ክለብ ስካይ ዳይቭ ዱባይ መሪሕነቱ ክዕቅብ እንከሎ፣ ካልኣይ ተቐዳዳማይ ዩሮፕ